ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ብሰሉስ ኣብ ሰዓታት ምሸት ሻምፒዮና ኩዕሶ ሰኪዔት ዞባ ማእከል ዓመተ 2021-22 ናይ ቀዳማይን ሳልሳይን ዲቪዥናት ደቂ ተባዕትዮ ኣብ ሜዳ ቦቸፊላ ቀጺሉ ነይሩ። ፈለማ ግጥመን ዘካየዳ ጋንታታት ሳልሳይ ዲቪዥን ደቂ ተባዕትዮ ASM 2ን ብርሃን እየን ነይረን። ብደያኑ ሃይለ ኢሳቕን ዓወት መብራህቱን ተመሪሖም እዮም ነቲ ግጥም ዘካይድዎ። እቲ ጸወታ ብምፍላም ተጻወትቲ ጋንታ ብርሃን ኣብ ክልቲኡ ኳርተራት ክመርሑ እኳ እንተወዓሉ፣ ብኣሰልጣኒ ኣድሓኖም ሰሎሞን እትስልጥን ጋንታ ASM 2 ውዳቤኦም ብምሕያል እዮም ከርክቦም ብምኽኣሎም እቲ ግጥም ን40 ደቓይቕ ብማዕረ ውጽኢት 35 ብ35 ተዛዚሙ። ኣብ ዝሰዓበ 5 ደቓይቓት ብምውሳኽ ክልቲኤን ጋንታታት ከርክቡ ሓያል ጥምቲ ብምክያድ ብማዕረ ውጽኢት ኮይኑ። ከም እንደገና 5 ደቓይቕ ብምውሳኹ ተጻወትቲ ASM 2 ሸቶታት ብምምዝጋቦም ነቲ ዓወቶም 45 ብ40 መዕረፎ ገይሮምሉ። እቲ ግጥም ብክልቲኤን ጋንታታት ንተዓዘብቲ መሳጢ ጸወታ ብምንጽብራቑን ከምኡውን ብሎክ ዝተራእየሉ ግጥማት እዩ ነይሩ። ተጻዋታይ ጋንታ ASM 2 ላሚክ ዳዊት ኣብ ዓወት ጋንቱ ዓቢ ተራ ብምጽዋት 25 ሸቶታት ምዝጋብ ጸብለል ኢሉ። ብወገን ተጻዋታይ ጋንታ ብርሃን ሴም ሳሚ ካብ ስዕረት ዘናግፋ ትሽዓተ ሸቶታት ኣመዝጊቡ። ስዒበን ዝገጠማ ጋንታታት ቀዳማይ ዲቪዥን ደቂ ተባዕትዮ ብድሆን AMB1 እየን ገጢመን። ጋንታ ብድሆ ኣብ ልዕሊ MBY 37 ብ30 ተዓዊታ። ሎሚ ሓሙስ ካብ ሰዓት 6 ናይ ምሸት ኣትሒዘን ድማ ናይ ደቂ ተባዕትዮ ቀዳማይን ሳልሳይን ዲቪዥን ASM 2 ምስ ዕዳጋ ሓሙስ፣ ሓሬና ምስ MBY ኣብ ናይ ቀዳማይ ዲቪዥን ኣብ ሜዳ ቦቸፊላ ግጥማተን ከካይዳ ምዃነን ዮናስ ሃይለ ፒፖ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ኣብ ጽሑፋቱ ገሊጹ። ባርከት ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።